ሕጉስ ግዜ። እዚ ግዜ፣ ግዜ ቱካ ዋና ዘይብሉ፣ ኣብ ሎሚ ኣብ ጽባሕ ትማሊ ዝጎይ ትም ኢሉ፣ ሓንሳብ ዝመሓደር ሓንሳብ ዘመሓድር ግዜ። ኣብ ምብራቕ ምዕራቡ ነገራት እናማእዘነ፣ ብሓይለ ሽበቱ ቅልጣፈ ዕርገቱ ፍጡራት እናኣዘዘ፣ ዓለም ካብ ምፍጣራ ክሳብታ ምዕራባ ንዝነግስ ንጉስ፣ ንጉስ ረኺቡ ኣብ ብርኩ ዘድንኖ፣ ኪኖ ውሽጡ ምንባር ዝውንኖ፣ ንኣግእዞ ብኣግእዞ ዘማእዝኖ ፍጡር፣ ልዕሊ ህላወ ጽባቐ ዝፈጥር፣ ኣብ ትማሊ ንምፍጣር ህላወ፣ ግዜ ባዕሉ እናዘረየ፣ በብስሉ እናለለየ፣ ንምጽኣት ጥፍኣቱ እናዘንበየ፣ ተሰኽቲቱ ኣብ ህረት መጋርያ፣ ከም ፍጡር ዓለም ከይጸገበ ንሞት ምስ ሓረያ፣ ግዜ ንኽቐትሎ ተኣንቲቱ፣ ፈነወ እቲ ንጉስ ግና ህላወ ኣንፊቱ፣ ልዕሊ ጸሓይ ዝደምቕ ብርሃን ወሊዱ፣ በርሃውሃው ምስ በለ ግዜ፣ ግዜ ጥቕስ ኢሉ። ኣብ ሎሚ ጉዕዞ ምስ ጀመረ ወራሲ፣ ንጉስና ግዜ ኮይኑ ተሃዋሲ፣ ሓኒቑና ብጨው በርበረ፣ ምንባርና ክገብሮ ዝመረረ፣ ግና ዝዓርዓረ እንተዓርዓረ፣ እቲ ንኡስ ንጉስ ኣሲሩ ኣብ ኣሰር እቲ ዓቢ፣ ንግዜ ክቕይር ናብ ማዕረ ጠስሚ፣ ግዜ እናመጠጠ፣ ንጉስ እናወርጸጸ፣ መን እሞ ክቃጸ? ግዜ ካብ ጥቕስ ደኒኑ፣ ግና ሓሪኑ፣ ንንጉስ ከጽድፎ ሓሊኑ፣ ኪኖ ስግር ገደቦ፣ ንስግር ባሕሪ ከስልሎ ፈቲኑ። እንተ እቲ ንጉስ ዘይከምቲ ካልእ፣ ካብ መንበሩ ተረሓቐ ዝደምቕ፣ ተቐረበ ዝኹልዕ መረበቱ እንዳሉ፣ ዝረሓቐ ተረሓቐ መዓስ ይጎድል ወኑ። ግዜ ዓሽዩ እምበር፣ ተውለኺ ንስኻ ንግዜ ቀሚርካ ትሰርሖ ብለይቲ መዓልቲ፣ ጽላል ዝባንካ ዘጽሒ ሃጋይ ምስ ክረምቲ፣ ሽዕበት እኮ ኢኻ ትመልእ ንዳእቲ። ዋላ እንተ ነኣስካ ብኻዕቦን ምዕሮን እተስልጥ፣ ግዜ ተጋግዩ እምበር ተዘይገዚእካዮ መዓስ ገዚኡካ ፈልጥ። ካብ ትማል ንሎሚ ንጽባሕ ብሰንሰለት ሕድሪ ተኣሲርካ፣ ትዝውረስ ባዕልኻ፣ ትዝወርስ ንስኻ፣ ራእን መጻእን ከለኻ፣ ሓሻካ ግዜ ፈቲኑካ። ንጉሱ ምዃንካ ዘንጊዑ መሲልዎ ዝስዕረካ። እንተ ንስኻ ወይ ከምንቕ ካብ መንበርካ መንእሰይ።